بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ልምምድ ኣብ ሱረት ኣናስ። ኣብ ሱረቱ ናስ እንመሃሮ ቀንዲ ናይ ተጅዊድ ነጥብታት። ቀዳማይ፣ መዱ ኣጠቢዒ፣ ተፈጥራዊ ወይ መሰረታዊ መስሓቢ፣ ከምኡ እውን ኣልጉነቱ፣ ከምኡ እውን ሓርፈ ልጉና ዝበሃላ ክንምልከት ኢና። እታ ቀዳመይቲ መዱ ጠቢዒ። መዱ ጠቢዒ ሰለስተ ኢልና፣ እታ ቀዳመይቲ ቅድሚ ኣሊፍ ሱክና ፈትሓ ክመጽእ ከሎ። ንምሳሌ እንተወሲድና፣ ኣናስ ዝበለት ፈትሓ መጽያ፣ ብድሕሪኣ ኣሊፍ መጽያ። ስለዚ እዚኣ ኣናስ ኢልና ክንስሕባ ኢና። ከምኡ እውን ላም ፈትሓ መጽያ፣ ብድሕሪኣ ኣሊፍ መጽያ፣ ኢላ ክትሰሓብ እያ። ወስዋ ዝበለት እውን ዋው ነስባ መጽያ ወይ ፈትሓ መጽያ፣ ብድሕሪኣ ኣሊፍ፣ ኣልኸናስ ዝብል እውን እዚአን ምሳሌ ናይ ኣሊፍ ቅድሚአን ፈትሓ ክመጽእ ከሎ ማለት እዩ። ቅድሚ ዋው ሱክና ዶማ ክመጽእ ከሎ ምሳሌ ድማ ኣዑዙ ዝበለት ዓይን ሩፍዓ መጽያ፣ ብድሕሪኣ ዋው ሱክና መጽያ፣ ኣዑዙ። ናይ ሱክና ምኽንያት ድማ መብዛሕትኡ ግዜ ኣብ ቁርኣን እቲ መዶ ጠቢዒ ሱክና ምዃኑ ዝሕብር ወላ ሓንቲ ምልክት ኣይገብሩን፣ ወላ ሱኩን ኣይገብሩን። እዚ ፍሉጥ ምዃኑ የረድኣና ማለት። ስለዚ ኣዑዙ ዝበለት ክትሰሓብ እያ። ሱዱሪ ዝበለት እውን ዳል ሩፍዓ መጽያ፣ ብድሕሪኣ ዋው መጽያ፣ እዚኣ እውን ናይ ዋው መዱ ጠቢዒ ምሳሌ ኣላትና። እታ ሳልሰይቲ እውን ናይ ያእ ሱክና ቅድሚኣ ኪፍዳ ወይ ከስራ ክመጽእ ከሎ ኣለዚ ዝበለት ወይ ድማ ፊ ኣብ ዝበለ ማለት እዩ። ኣልጉነቱ፣ ኣልጉነቱ ትበሃል هي صوت لذيذ مركب في جسم النون والميم ويخرج من الخيشوم። ጉና ማለት ጥዑም ድምጺ ብኣካል ናይ ኑንን ሚምን ተወሃሂዱ፣ ተኸሺኑ፣ ተዘጋጅዩ ዝተቐናበረ እሞ ካብ ኸይሹም ዝወጽእ ወይ ድማ ካብቲ ሶርኖ ናይ ኣፍንጫና ዝወጽእ ጥዑም ድምጺ እዩ። ዝብል እዚ እንታይ ይብልዎ? ኣልጉነቱ ተባሂሉ ይፍለጥ ኣብ ናይ ተጅዊድ ማለት እዩ። ሓርፈ ልጉና ንብሎም ናይ ጉና ፊደላት ዝበሃላ ክልተ ኣለዋና። ንሳተን ድማ ኸዓ ኑንን ሚምን ሸዳ ኮይነን ክመጻ ከለዋ ማለት እዩ። ንምሳሌ ኣናስ ትብል ወይ ድማ ሱማ እትብል ማለት እዩ። ስለዚ ኩሉ ግዜ ኑንን ሚምን ሸዳ ኮይነን ክመጻ ከለዋ ከመይ ኢልና ክንቀርአን ይግባእ? መጀመርያ ሸዳ ንገብረን፣ ወከምኡ ድማ ኸዓ ጉና ኸዓ ንሕውሰለን፣ ምቕዳር ሓረከተይን ሓደ ክልተ ክንብል ዝወስደልና ግዜ ክንድኡ ሸዳ ወጉና ጌርና ንቐርአን። ስለዚ ኣናስ ንብላ፣ ሶማ ድማ ትኸውን ማለት እዩ። ሕጂ ኣብ ቁል ኣዑዙ ብረቢ ናስ እንድሕር ከይድና፣ ቁል ኣዑዙ ብረቢ ናስ። ስለዚ ብረቢ ናስ፣ መሊኪ ናስ ዘይኮነ፣ እንታይ ደኣ? ብረቢ ናስ፣ መሊኪ ናስ። መስሓብ እንድሕር ኣለዎ ድማ ድሕሪ ሸዳ ምግባርና፣ ጉና ምግባርና፣ መስሓብ እንድሕር ኣለዎ ናቱ እጃሙ፣ ናቱ ዝግብኦ ድማ ኸዓ መስሓቢ ንስሕቦ ማለት እዩ። ثم ትብል እውን ምናልባት ኣብ ሱረቱ ተካሱር ክትመጻልና እያ። ثم፣ ስለዚ እታ ሚም ثم ክንብላ ኣለና ጥራሕ። ثم ኢልና ክንሓልፍ የብልናን። ንምሳሌ ዓማ የተሳኣሉን ደይኮታ ዓማ ክንብል ኣለና። ስለዚ ሸዳ ንገብራ፣ ወጉና ድማ ንገብረላ ምቕዳሩ ሓረከተይን። ነዚአን ሕጂ ዝወሰድናየን ሒዝና ናብ ሱረቱ ናስ ተግባራዊ ክንከይድ ከለና፣ بسم الله الرحمن الرحيم. قل أعوذ برب الناس። ስለዚ ኣብ ዝሓለፈ ከም ዝበልናዮ እዚኣ ዛል ብጫፍ መልሓስና ክንቀራ። ስለዚ ኣዑዙ ደይኮነ እንታይ ደኣ? ኣዑዙ። قل أعوذ برب الناس، ملك الناس። ስለዚ መሊኪ መስሓቢት የብላን። ስለዚ መሊኪ፣ ማሊኪ ክንብላ የብላን። ملك الناس، إله الناس። ኢላ ድማ መስሓቢ ስለ ዘለዋ ክንስሕባ ኣለና። إله الناس، من شر الوسواس الخناس። ኣብዚኣ እውን ሚን ትብል እንታይ ኣላትና? ጉና ኣላትና፣ ወይ ድማ ኢኽፋእ ይበሃል። ኣብ መጻኢ ግዜ እንሻኣላህ ክንወስዳ ኢና። ንሕጂ ግን ነዛ ኑን ብጉና ጌርና ንሽፍና። من شر الوسواس الخناس። እዚኣ ድማ ኸ፣ እታ ኸ ከም ዘላታ ከነድምጻ ከም ኣለና ማለት፣ ምኽንያቱ ካብ ጎረሮ ትወጽእ ኢልናያ፣ ተወሳኺ እውን እታ ኸ ሓፋስ ትኸውን። ስለዚ ኸ ደይኮነ እንታይ ደኣ ኾናስ፣ ኸ፣ ምኽንያቱ ሕሩፈል ኢስቲዕላእ ስለ ዝኾነት። من شر الوسواس الخناس الذي يوسوس في صدور الناس። መብዛሕትኡ ሰብ ኣብ ነዛ ሱ ይስሕባ፣ ይወስዊሱ ይብል፣ ወይ ድማ ኸዓ ፊ ሱ ይብል። እዚ ግን እተን ደይሰሓባ ክንስሕበን የብልናን። ስለዚ الذي يوسوس في صدور الناس من الجنة ኣስተባህሉላ፣ من الجنة። ስለዚ من الجنة ኣይኮነት፣ እንታይ ደኣ من الجنة። من الجنة والناس። ስለዚ ኩሉ ግዜ ኑን ሸዳ ክትከውን ከላ እንታይ ንገብራ ኢልና? ሸዳ ንገብራ፣ ወጉና ድማ ንገብረላ ምቕዳር ሓረከተይን። من الجنة والناس ንብላ ማለት እዩ። ወእዚ ኣኽለና ንሕጂ። جزاكم الله خير። والسلام عليكم ورحمة الله وبركاته።